ርእሰ ኩለን በዓላትና ዝኾነት መዓልቲ ናጽነትና ብልዑል ድምቀትን ሃገራዊ ወንን ንምጽንባላ ክካየድ ዝጸንሐ ልዑል ምድላዋት ተጻፊፉ፣ ካብ ጽባሕ 15 ግንቦት ብወግዒ ክጅምር እዩ። ብርሃነ ዓንደመስቀል ተወሳኺ ጸብጻብ ኣለዎ። ይጎዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል፣ ዓቕሊ'ዩ ኣጽዋርና ሓሽከት ዝሕፈሶ፣ ጽባሕ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓምቢቡ ዝብቑሊ። ልምዓት ብጽንዓት ብዝብል ቴማ ናይ ዝበዓል መበል 24 ዓመት ጽምብል ናጽነትና መደባት ካብ 15 ግንቦት ብወግዒ ከም ዝጅምር ኮሚሽነር ስፖርትን ባህልን ኣቦ ወንበር ሃገራዊ ኣወሃሃዲ ሽማግለ በዓላትን ኣምባሳደር ዘመደ ተኽለ ገሊጹ። ምስ ማዕከናት ዜና ውሽጢ ሃገር ኣብ ዘካየዶ ቃለ መሕትት ኣምባሳደር ዘመደ፣ ናይ ሎሚ ዓመት ጽምብል ናጽነት ብዝደመቐ ንምብዓል ቅድሚ ኣዋርሕ ዝተጀመረ ሰፊሕ ምድላዋት ኣብ ውሽጥን ወጻን ክግበር ምጽንሑ ብምጥቃስ፣ ዝኸበረ ዋጋ ዝሓተተ ናጽነት ኤርትራ ብኸምቲ ዝግብኦ ክብርን ብኸምቲ ዝተኸፍለሉ ዋጋን ክጽምበል ዝተሰርዐ መደባት ብልዑል ተሳትፎ ህዝቢ ብጽቡቕ ይሰላሰል ከም ዘሎ ኣረዲኡ። እዚ ዝኸበረ ዋጋ ዝሓተተ ናጽነት ኤርትራ ብኸምቲ ዝግብኦ ክብርን ብኸምቲ ዝተኸፍለ ዋጋን ክጽምበል መበል 24 ዓመት በጺሕና ኣለና ማለት እዩ። ኣብ ውሽጥን ኣብ ደገን ዘሎ ኤርትራዊ ነዚ ዓቢ በዓሉ ካብ ነዊሕ ኣዋርሕ ዝጀመረ ምቅርራባት የካይደሉ ኣሎ፣ ብዝበለጸ ክጽምብሎን ከብዕሎን። ኣብዚ ውሽጢ ኤርትራ ናይ ነዊሕ ኣዋርሕ ምቅርራባት እዩ ተጀሚሩ። ምኽንያቱ እቲ ኣብኡ ዝካፈል ኣካላት ኣዝዩ ብዙሕ እዩ። ሓደ በስመራ እንተ ደኣ ርኢናዮ፣ ካብ ዕለት 15 ዝጅምር መደባት ስለ ዘለዎ፣ ኣብ ጎደናታት ዝኸይድ ምርኢታት ስለ ዘሎ፣ ነዚ ዝምልከት ኣካል እቲ ስርሑ ድሮ በቲ ዝተዓቀነ ግዜ የማልእ ኣሎ። ስለዚ በቲ ዝገመትናዮ ናይ ግዜ መቓን ጽቡቕ ይኸድ ኣሎ ክንብል ንኽእል። ድሮ ኣብ ኣብያተ ትምህርቲ ዝተጀመረ ስፖርታውን ባህላውን ንጥፈታት ከም ዘሎ ዝጠቐሰ ኣምባሳደር ዘመደ፣ ካብ 17 ክሳብ 19 ጉንበት ናይ ጎደና ምርኢት፣ ከምኡ እውን ኮንሰርት፣ ካብ 18 ክሳብ 21 ጉንበት ኣብ ኣብያተ ሲነማ ዝቐርብ ስነ ጥበባዊ ምርኢት፣ 22 ጉንበት ምርኢት ካርኒቫል፣ 23 ድማ ኮማዊ ዳሳት ከም ዝካየድ ኣብሪሁ። ነዚ ሃገራዊ ጽምብልና ንምድማቕ 35 ኣባላት ዝርከብዋ ጉጅለ ሲምፎንያ ጀርመን፣ ካብ ደቡብ ኣፍሪቃ ዝመጸት ጉጅለ ባህሊ፣ ወዲ ማሊ፣ ድምጻዊ ሓቢብ ኮይቴ፣ ከምኡ እውን ኣሕዋት ሱዳናውያን ባህላዊ ምርኢት ከም ዘቕርቡ እውን ኣብሪሁ። ናይ ሎም ዓመት ካብቲ ናይ ዓሚ ፍልይ ዝበለ ዓይነትን ብዝሕን ኣለዎ። ስለዚ ሎም ዓመት ኣርባዕተ ጉጅለታት እዮም ዝካፈሉ። እቲ ሓደ ጉጅለ ካብ ጀርመን ዝመጽእ ጉጅለ ናይ ሲምፎኒ ኦርኬስትራ እዩ። ካብ ላይፕሲግ ዝተባህለ ከተማ ናይ ጀርመን እዩ ዝመጽእ ዘሎ። ቁጽሪ ኣባላት ናይዚ ጉጅለ እዚ 35 ይበጽሑ። ስለዚ ከምዚ ዓይነት ተኻፋልነት እሞ ካብ ናይ ኤውሮጳ ሃገር ንመጀመርያ ግዜ እዩ ክካፈል። ስለዚ ኣብቲ ድምቀት ናይ በዓልና እውን ተወሳኺ ሓይሊ ክህቦ እዩ። ብዘይካዚ ናይ ደቡብ ኣፍሪቃ ጉጅለ ኣሎ። ቅድሚ ሕጂ እውን ጉጅለታት እናመጹ ክካፈሉ ነይሮም እዮም። እዚ ጉጅለ እዚ ግን ሓድሽ ጉጅለ እዩ። ስለዚ እዚ እውን ሓደ ናይ ደገ ጉጅለ ኣለና። ሳልሳይ ጉጅለ ካብ ምዕራብ ኣፍሪቃ ዝመጽእ ሓደ ህቡብ ደራፊ ዝሓዘ ጉጅለ እዩ። እዚ እውን ሓደ መደብ ኣብቲ ናይ ስታድዮም ኣስመራ ክህልዎ እዩ። እቲ ናይ መወዳእታ ጉጅለ ናይ ኣሕዋት ሱዳን እዩ። እዚኣቶም እውን ከምቲ ልሙድ ነዚ በዓል እዚ ዝበቅዕ ዝብልዎ ኣርእስቲ ወይ ትሕዝቶ ዘለዎ ደርፊ ሒዞም ክመጹ ከምኡ ምቅርራባት ይግበር ኣሎ። ብዘይካዚ፣ ንድምቀት በዓል ናጽነትና ዝተፈላለዩ ስፖርታዊ ንጥፈታት ይሰላሰል ከም ዘሎ ዝሓበረ ኣምባሳደር ዘመደ፣ ኤርትራ ኣብ ቅድድም ብሽግለታ ተመዝግቦ ብዘላ ዓወታት፣ ተቐዳዳማይ መርሃዊ ቅዱስ ኣብቲ ናይ ጫፍ መድረኽ ውድድር ብሽግለታ ቱር ዲ ፍራንስ ክወዳደር ምብቅዑ፣ ንጽምብል ናጽነትና ተወሳኺ ማዕረግ ከም ዝኾነ ኣበሲሩ። እቲ ጽምብል ኣብ ዞባታት በብከባቢኡን በብዝጥዕም ዕለትን ክካየድ መደብ ክወጽእ እንከሎ፣ ኣብ ወጻኢ ዝቕመጡ ኤርትራውያን እውን በብማሕበረ ኮማቶም ተወዲቦም ነዛ ረዛን ዕለት ንምዝካር ዝተፈላለየ መደባት ጀሚሮም ከም ዘለዉ ተፈሊጡ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል፣ ዓቕሊ ኣጽዋርና ሓሽከት ዝሕፈ ኤርትራውያን ተቐማጦ ከተማ ሜልበርን ከባቢኣን ኣውስትራልያ፣ ልምዓት ብጽንዓት ኣብ ትሕቲ ዝብል ቴማ ጽንብል መበል 24 መዓልቲ ናጽነት ብድምቀት ከም ዘብዓሉ ካብቲ ቦታ ዝበጽሐና ጸብጻብ ኣረዲኡ። ኣብቲ ብርክት ዝበሉ ኤርትራውያንን ወከልቲ ዝተፈላለዩ ኣካላት መንግስትን ኣውስትራልያን ዝተረኽብሉ ድሙቕ ጽንብል፣ ሓላፊ ቆንስላዊ ጉዳያት ኤርትራ ኣብ ኣውስትራልያን ኒውዚላንድን ኣቶ ያሲን ዑመር ኣብ ዘስምዖ መልእኽቲ፣ ህዝቢ ኤርትራ ሓድነቱ ኣትሪሩ ሳላ ዝጸንዐን ዝመከተን፣ እንሆ ሎሚ ነቲ ንምንብርካኹ ዝተፋሕሰ ውዲታት ኣላሽ ኣቢሉ ናብ ሓድሽ ምዕራፍ ተሰጋጊሩ ከም ዘሎ ብምሕባር፣ ሎሚ እውን መሳርዕና ኣስጢምና ሃገራዊ መደባት ንምዕዋት እጃምና ነሐይል ክብል ኣስሚሩሉ። ኣባል ባይቶ መንግስቲ ቪክቶርያ ሚስስ ናታልያ ሱለይማን ብወገና ኣብ ዝሃበቶ ቃል፣ ንህዝብን መንግስትን ኤርትራ ዮሃና ድሕሪ ምባል፣ ዝምድና ኤርትራን ኣውስትራልያን ንምድልዳል ከም እትጽዕር ሓቢራ። ብዘይካዚ፣ ወከልቲ ሃገራዊ ኤርትራዊ ውዳቤታት ኣብ ኣውስትራልያን ካልኦት ዕዱማትን ናይ ዮሃና መልእኽቶም ድሕሪ ምስማዕ፣ ህዝቢ ብምዉቕ ባህላዊ ምሸት ክሳብ ወጋሕታ ተዘናጊዑ። እዚ ብ12 ግንቦት ኣብ ከተማ ሜልበርን ዝጀመረ ኣከባብራ በዓል ናጽነት፣ ኣብ ኣውስትራልያ ኣብ ዝቕጽል ኣርባዕተ ሳምንታት ኣብ ኩለን ከተማታት ኣውስትራልያን ኒውዚላንድን ብድሙቕ ኣገባብ ክበዓል ምዃኑ ካብ ኣወሃድቲ ናይቲ በዓል ዝተረኽበ ሓበሬታ የመልክት። መበል 24 በዓል ናጽነት ብደረጃ ዞባ ዓንሰባ ካብ 19 ክሳብ 20 ግንቦት ኣብ ከተማ ሓጋዝ ንምብዓሉ ሰፊሕ ህዝባዊ ምድላዋት ይግበር ከም ዘሎ ወኪል ኤሪና ካብቲ ቦታ ሓቢሩ። ኣቦ ወንበር ሽማግለ በዓላት ኣብ ንኡስ ዞባ ሓጋዝ ኣቶ ወልዱ ሳሙኤል ንኤሪና ኣብ ዝሃቦ ሓበሬታ፣ 11 ንኡሳን ኮሚቴታት ቆይመን ኣብ ወርሒ ለካቲት ጀሚረን ምድላዋት ይገብራ ምህላወን ጠቒሱ፣ ምርኢት ካርኒቫል፣ ቁሸት ብሄራት፣ ቁሸት ገድሊ፣ ምርኢት ምህዞን ሰንዓን፣ ምርኢት ቅዲ ክዳን፣ ድራማታትን ደርፍታትን፣ ምርኢት ክላስተኒክስን ካልእን ክቐርቡ ምዃኖም ኣብሪሁ። ጸሓፊ ናይቲ ሽማግለ መምህር እድሪስ ዓብዱ ብወገኑ፣ ምርኢት ካርኒቫል ብተሳታፍነት ኩሎም ወነንቲ ትካላት፣ ውልቀ ሰባትን ምምሕዳር ከባቢታትን ዝሳተፍዎ ምዃኑ ብምግላጽ፣ ብምሉኡ ኣብ ደረጃ ምጽፋፍ ከም ዝበጽሐ ኣረዲኡ። ነበርቲ ኣብ ዝሃብዎ ርእይቶ፣ እቲ ዝካየድ ንጥፈታት ብቐንዱ ናጽነት ንምምጻእን ንምውሓስን ዝተኻየደ ቃልስን ዝተኸፍለ መስዋእትን ብዘጉልሕን ናብ ወለዶታት ብዘሰጋግርን መንገዲ ንምድላዉ ሓያል ጻዕሪ ከም እተኻየደ ገሊጹ። ብዘይካዚ፣ ልዕሊ 300 ተማሃሮን መንእሰያትን ዝሳተፍዎ ምርኢት ክላስተኒክስ ባህላዊ መደባትን ሓያል ምድላዋት ተገይሩሉ ከም ዘሎ እቲ ዝተረኽበ ሓበሬታ ኣመልኪቱ። በዓል ናጽነት ብደረጃ ዞባ ዓንሰባ ኣብ ከተማ ሓጋዝ ንምብዓሉ ኣብ ዝካየድ ዘሎ ምድላዋት፣ ምምሕዳር ዞባ፣ ሽማግለ በዓላት፣ ቤት ጽሕፈት ባህልን ቅርስን ልዑል ኣበርክቶ ይገብሩ ከም ዘለዉ ተፈሊጡ። ኣብ 17 ምምሕዳራት ከባቢ ንኡስ ዞባ ጊንዳዕ ካብ 6 ክሳብ 11 ግንቦት ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብቲ ስነ ስርዓት ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዘስምዖ ቃል፣ ህዝቢ ካብቲ ፋሕ ዝበለ ከባቢታት ተጠርኒፉ ኣመሓደርቱ መሪጹ ባዕሉ ንባዕሉ ንኽመሓደር ካብ ቀንዲ መትከላት ህዝባዊ ግንባርን መንግስቲ ኤርትራን ከም ዝኾነ ኣብሪሁ። ኣቶ ዑመር ኣስዒቡ፣ ነቶም ኣቐዲሞም ብትግሃትን ተወፋይነትን ንዝመረጽዎም ህዝቢ ከገልግሉ ዝጸንሑ ኣመሓደርትን ኣካየድቲ ስራሕን ድሕሪ ምምስጋን፣ ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን እውን ኣሰርቶም ቀዳሞት ብምስዓብ፣ እምነት ኣንቢሩ ንዝመረጾም ህዝብን ሃገርን ብተወፋይነትን ሓላፍነታዊ ኣካይዳን ከገልግሉ ተላብዩ። ኣመሓዳሪ ምምሕዳር ከባቢ ባዶ ሓደ ኮይኑ ዝተመርጸ ኣቶ ዓብደላ ጃብራን ኣካያዲት ስራሕ ኮይና ዝተመርጸት ወይዘሮ ገነት ተስፋጊዮርጊስን ኣብ ዝሃብዎ ርእይቶ ድማ፣ ዘሰላሰልዎ ዕማም ብዘይ ደገፍ ህዝቢ ክዕወት ከም ዘይክእል፣ ህዝቢ ምሉእ ምትሕብባር ክገብረሎም ብምዝኽኻር፣ ብዝተገብረሎም እምነት መሰረት ንህዝቦምን ሃገሮምን ብዘይተጉላባነት ከገልግሉ ዘለዎም ቅሩብነት ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ንኡሳን ዞባታት ሃይኮታን ሎጎ ዓንሰባን ጋሽ ባርካ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ከም እተኻየደ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ቅነ ናጽነት ውዳበ መንእሰያት ሰራሕተኛታት ዞባ ማእከል ካብ 11 ግንቦት ጀሚሩ ብዝተፈላለዩ ንጥፈታት ይካየድ ኣሎ። ኣብ ኣዳራሽ ምምሕዳር ዞባ ማእከል ኣብ ዝተገብረ መኽፈቲ ስነ ስርዓት፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ መደረ፣ ንልዑል ተራ ኤርትራውያን መንእሰያት ኣብ ምምጻእ ናጽነት ምውሓስ ልኣላውነትን ብምዝካር፣ ታሪኽ መንእሰያት ኤርትራ ታሪኽ ህዝቢ ስለ ዝኾነ፣ ብዘይ ተሳትፎ መንእሰያት ዝዕወት መደብ ከም ዘየለን፣ ናይ ሎሚ ወለዶ ነቲ ብመስዋእቲ ዝተረኽበ ናጽነት ንምዕቃብ ኣንጻር ኩሉ ተጻብኦታት ጸኒዖም ብንቕሓት ክቃለሱ ኣዘኻኺሩ። ኣብዚ ክሳብ 19 ግንቦት ዝቕጽል ቅነ ናጽነት ውዳበ መንእሰያት ሰራሕተኛታት ዞባ ማእከል፣ ውድድራት ሓፈሻዊ ፍልጠት፣ ስነ ጽሑፍ፣ ምድጋም ደርፍታት፣ ናይ እዋን ቃልስን ካልእን ዘጠቓለለ መደባት ከካይድ እዩ። ብምኽንያት በዓል ናጽነት ኣብ ከተማ ለንደን 32 ጋንታታት ስፖርት ኩዕሶ እግሪ ትሕቲ ዕድመ ዝሳተፍኦ ውድድር ንዋንጫ ናጽነት ተኻይዱ። ነቲ ብ9 ግንቦት ዝተኻየደ ስፖርታዊ ንጥፈታት ንምድማቕን ንምምዕራግን ብርክት ዝበሉ ወለድን መንእሰያትን ከም ዝተሳተፉ፣ ተራ ሃገራውያን ውዳቤታት ድማ ልዑል ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ መወዳእታ ኣምባሳደር ኤርትራ ኣብ ዓባይ ብሪጣንያ ኣቶ እስቲፋኖስ ሃብተማርያም ንዕዉታት ጋንታታት ፍሉይ ኣበርክቶ ዝገበሩን ዋንጫን መዳልያን ዓዲሉ። እቲ መደብ ነቲ በብዕለቱ ኣብ በርሚንግሃም፣ ኮቨንትሪ፣ ማንቸስተር፣ ሺፈልድ፣ ሊድስ፣ ለንደንን ኖቲንግሃምን ዝካየድ ጽምብል ናጽነት ኤርትራ ዓቢ ድርኺት ዝፈጥር ምዃኑ እቲ ሓበሬታ ብተወሳኺ ኣብሪሁ። ተምሃሮ ዞባ ዓንሰባ ባህሎምን መንነቶምን ከም ዝወርሱ ንምግባር ዝካየድ ዘሎ ጻዕሪ ንቕሓቶም ኣብ ምዕባይ ሓጋዚ ኮይኑ ከም ዝረኸብዎ ኣብ ምትግባሩ ኣበርቲዖም ከም ዝነጥፉን ገሊጾም። ኤርትራዊ ባህሊ ሕላገት ኤርትራዊ መንነት ስለ ዝኾነ መንእሰያት ክንዕቅቦን ናብ ዝመጽእ ወለዶ ክነስግሮን ሓላፍነትና እዩ ዝበሉ እቶም መንእሰያት ተምሃሮ፣ ወለድን መምህራንን ብኤርትራዊ ስነ ምግባር ክኹስኮሱ ንዘሰላስልዎ ዘለዉ ዕማም ክድፍኣሉ ተላብዮም። ንሳቶም ኣብ መወዳእታ ንጥፈታት ባህልን ስፖርትን ዘጠቓለለ ቅነ ኣብያተ ትምህርቲ፣ ክብርታት ሕብረተሰብ ንምዕቃብ፣ ሕድሕዳዊ ተመክሮ ንምልውዋጥን ሓድነት ንምፍጣርን ኣገዳሲ ምዃኑ ጠቒሶም፣ ኣብ ርሑቕ ገጠራት ተሳታፍነት ደቂ ኣንስትዮ ኣብ ኩሉ ንጥፈታት ንምሕያል ተሳታፍነት ሕብረተሰብ ክዓቢ ተማሕጺኖም።